President Isias Afwerki ካብ ሸሞንተ ጉንበት ኣብ ሪፓብሊክ ሱዳን ዘካየዶ ናይ 3 መዓልቲ ናይ ስራ ምብጻሕ ፈጺሙ ብ10 ጉንበት ኣብ ሰዓታት ድሕሪ ቀትሪ ናብ ሃገሩ ተመሊሶም President Isias ካብ ኣገራዊ ማዕርፎ ነፈርቲ ካርቱም ኣብ ዝተፋነወሉ ቀዳማይ ምክትል ፕሬዝደንት በክሪ ሐሰን ሳልሕን ካልኦት ላዕለዎት ሰበስልጣንን ዲፕሎማስያኛታትን ኣፋንዮሞም President Isias ንዑደቱ ኣመልኪቱ ኣብ ኣገራዊ ማዕርፎ ነፈርቲ ካርቱም ንማዕከና ዜና ኣብ ዝሃቦ መግለጺ እቲ ዑደት ተራ ናይ ስራሕ ምብጻሕ እምበር ፖለቲካዊ ይኹን ዲፕሎማሲያዊ ከም ዘይኮነ ብምንጻር ክልቲአን ሃገራት ኣቀዲመን ንዝበጽሖ ስምምዓት ብግብራዊ ስጉምቲ ዝወስዳሉ እዋን ከም እተበጽሐ ኣረጋጊጾም President Isias Afwerkin President Umar al-Bashirin ኣብ ዘካየድሉ ኣብ ምዕባል ክልታዊ ዝምድናን ሽርክነታዊ ምትሕጋዝን ዘተኮረ ዘተ ታሪኻዊ ባህላውን ህዝባውን ሰረት ንዘለዎ ዝምድና ኤርትራን ሱዳንን ምርኩስ ብምግባር ኣብ ዝተፈላለዩ መድያት ንጸንሐ ዝምድናን ምትሕጋዝን ምድንፋዕ ኣምርዳእ በጺሖም President Isias and President al-Bashirin ብተወሳኺ ቁጠባዊ ምትእስሳር ክልቲአን ሃገራት ንምሕያልን ሰላምን ጸጥታን ዶባተን ንምሓስን ከምኡውን ሓበራዊ ኣገዳስነት ብዛዕባ ዘለዎም ዘባውን ኣህጉራውን ጉዳያት ተዘራሪቦም President Isias بتوسخي مس قدامي مكتل President Sudan بكري حسن صالح تراخيبو ኣብ ተመሳሳሊ ጉዳያት ዘትዮም بزيكازي President Isias ኣብ ፋብሪካ ሕትመት ገንዘብን ዝተፈላለዩ ወግዓዊ ሰነዳትን ትካል መጻረይን መመስርሕን ወርቂ ከምኡን መጻረይ ነዳድን ብምብጻሕ በኣካይቲ ስራሕን ክኢላታትን ናይቲ ስራሕን መብርሂ ተዋሂብዎም ነዚ President Isias Afwerki ኣብ ሱዳን ዘካየዶ ምብጻሕን መስ President al-Bashirin ካልኦት ሰበስልጣንን ንዝገበሮ ርክባትን ዝተኸታተላ ማዕከናት ዜና ሱዳን ኣብ ምድንፋዕ እና ማዕበለ ክመጽእ ጸንሐ ክልታዊ ዝምድናን ሽርክነታዊ ምትሕጋዝን ዘለዎ ተራ ልዑል ምዃኑ ገሊጸን ኣብ ዞባ ደቡባዊ ቀይ ባሕሪ ጽምብል መበል 23 በዓል ናጽነት ብድምቀት ንምውዓል ክካየድ ጸንሐ ሰፊሕ ምድለዋት ኣብ ደረጃ ምጽፋፍ ከም ዝርከብ ኣብ ወንበር ኮሚቴ በዓላት ናይቲ ዞባ ኣቶ ዒሳ ኣሕመድ ሓቢሮም ኣቶ ዒሳ ኣብ ሓበሬቱ ነቲ በዓል ምድማቕን ምዕራግን ምርኢት ተማሃሮ ምርኢት ካርኒቫል ህዝብን ጀላቡን ቅድም ጀላቡ ባህላዊ ምርኢት ከምኡውን ኣብ መንጎ 4 ንኡሳን ዞባታት ዝካየድ ድርያታዊ ስፖርት ዘጠቓለለ መደባት ተሰሪዑ ከም ዘሎ ብምብራህ ነበርቲ ጢዓውነቶም ብደረጃ ዞባ ኣብ ዝካየድ ወግዓዊ ስነ ስርዓት ንምስታፍ ንዝመጹ ኣጋይሽ ንምእጋድ ምድለዋት ገይሮም ከም ዘለዉ ኣረዲዮም ብዘይካዚ ኣብ ከተማ ዓሰብ ንዝካየድ ጽምብል ንምድማቕ ምሽላምን ምውቃብን ጎደናታትን ትካላትን ኣብ ምጽፋፍ ከምኡን ነበርቲ ሰለስቲኡ ምምሕዳራት ከባቢታት በብወገኖም ከማወዳሳት ብምድላው ተዳልዮም ከም ዘለዉ ዝገለጸ ኣቶ ዒሳ ካብ 23 ጉንበት ጀሚሩ ኣብ ቀጽሪ ራስ ጎንቦ ዝተዳለወ ከማወዳሳት ባህላዊ ምርኢት ውድድር ስነ ጽሑፍን ግጥምን ዝኣመሰሉ ንጥፈታት ከቕርቡ ምዃኖም ኣነጺሮም نرو صباح لوم نسرح بزبل تيما كنبعلن الشباشب زلنا مبل 23 عامت بعل ناصنت ኣብ ዞባ ደቡባዊ ቀይሕ ባሕሪ ብደረጃ ዞባ ዝካየድ ወግዓዊ ጽምብል ዝመጽእ 15 ጉንበት ኣብ ጢዖ ዝካየድ መደብ ከም ዘሎ ዝበጽሐና ሓበሬታ የመልክት ኮሚሽን ስፖርት ዞባ ማእከል ንግራስሩት ስልጠና ኩዕሶ እግሪ ህጻናት ዝግምግም ሲምፖዚየም ብ9 ጉንበት ኣብ ኣስመራ ሆቴል ኣምባሲራ ኣቃኒዑም ኣብቲ ላዕለዎት ሰበስልጣን መንግስቲ ኣመሓደርቲ ንኡሳን ዞባታት ገዳይም ስፖርተኛታትን ማሕበረሰብ ስፖርትን ዝተረኽብሉ ገምጋም ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውሊያይ ኣጀማምራን ምዕባል ንጥፈታት ግራስሩት ንዝገልጽ ሰላዊ ምርኢት ድሕሪ ምኽፋት ኣብ ዝስምዖ ቃል ኣብ ህጻናት ዝግበር ወፍርን ስልጠናን ኩዕሶ እግሪ ርሑቕ ዝጥመት ዕላማ ስለ ዘለዎ ኣገዳስነቱ ዕዙዝ ምዃኑ ጠቒሱ ኣብ ዞባ ማእከል ንፈተነ ዝተጀመረ ን2 ዓመታት ዝተሳለሰለ ስልጠና ዝጭበጥ ውጽኢት ከም እትረኽቦ ብምግላጽ ቤት ትምህርቲ ኩዕሶ እግሪ ኣብ ኣስመራ ክስራሕ ብፊፋ ተፋቂዱ ስለ ዘሎ ንካልኦት መወከሲ ከም ዝኸውን ሓቢሮም ሓላፊ ኮሚሽን ስፖርት ዞባ ማእከል ኣቶ ኢንድራስ ኣስመሮም ብግድኡ ካብ 6 ክሳብ 12 ዓመት ዝዕድሚኦም ዝሓቆፍ ግራስሩት ህጻናት ብልዕሊ 4000 ህጻናት ኣብ መጋቢት 2012 ኣብ ዞባ ማእከል ከም ዝፈለመን ኣብ 16 ንኡሳን ዞባታት ብዝካየድ ፌስቲቫል እናደረዐን እናሓየለን ተካእቲ መንእስያት ብቑዓት ኣትሌታት ከፍሪ ከም ዝኽኣለን ኣብሪሆም በግራስሩት ዝተመልመሉ ህጻናት ብዝግባእ እንተቐጺሎም ብልጽቲ ሃገራዊት ጋንታ ቆይማ ምርኣይ ርሑቕ ኣይኮነን ዝበለ ምክትል ኣቦ ወንበር ቤት ምኽሪ ስፖርት ዞባ ማእከል ኣቶ ኣምባሳጀር ተወልደ ብርሃን ንዕቤት ስፖርት ሃገርና ዝሓሊ ኩሉ ንዓወት ናይ ዝመደብ እጃሙ ከበርክት ኣዘኻኺሮም ኣብቲ ሲምፖዚየም ሕግታትን መምርሒታትን ግራስሩት ብፊፋ ቴክኒካዊ ጸብጻብ ግራስሩት ትዕብዝታትን ገምጋምን ግራስሩት ድማ ብቤት ምኽሪ ዞባ ዘጠቓልል ወረቓቕቲ ተቐሪቦም
ተሳተፍቲ ድሕሪ ዘካይድዎ ሰፊሕ ዘተ ማዕረቲ ስልጠና ሃገራዊ ንቕሓት ክብርኽ ክለባት ቆይመን ንስፖርታዊ ዝግባእ ከኣልያ ግራስሩት እሸቱ ንኽወቅዕ ሰሮትን ቀጻልነቱን ክወሓስ ሜዳታት ግቡእ ቆላሕታ ክግበረሉ ህፃናት ኣብ ከባቢኦም ዝፃወትሉ ባይታ ክዓቢ ከምኡውን ኣሰልጠንቲ ቀጻሊ ስልጠናታት ክወሃብ ዝብሉን ካልኦት ርእቶታትን ልበዋታትን ኣቕሪቦም ኣመዛዘሚ ናይቲ ሲምፖዚየም ኣብ ምምዝዛም ግራስሩት ልዑል ተራዝ ተጻወቱ ሚኒስትሪ ዕዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት ካብ ማሕበረሰብ ስፖርትን ኮሚሽን ስፖርትን ዞባ ማእከል ዝተበርከተ ህያብ ካብ ኢድ ኣመሓዳሪ ዞባ ማእከል ሜጀር ጀነራል ረመዳን ዑስማን ኣውልያይ ተቐቢሎም ብሩህ መጻኢ ብምንባይ ይጅምር ዝብል ቴማ ባህሊ ንባብ ንምዕባል ዝዓለመ ሃገራዊ መዓልቲ ንባብ ኤርትራ ብ1011 ጉንበት ኣብ ቀጽሪ ኤክስፖ ኣስመራ ተጸንቢሎም ኣብቲ ሚኒስትሪ ትምህርቲ ኣቶ ሰመረ ርእሶም ላዕለዎት ሰበስልጣን መንግስትን መሻርክቲ ኣካላትን ወለድን ተምሃሮን ዝተረኽብሉ ብ10 ጉንበት ኣብ ኤክስፖ ዝተኻየደ መኽፈቲ ፕሬዝደንት ማሕበር ቤት መጽሓፍትን ሓበሬታን ኤርትራ ወይዘሮ ኣዜብ ተወልደ እቲ ማሕበር ባህሊ ንባብ ምኹስኳስን ምስራፅን ዘካይዶ ንጥፈታት ድሕሪ ምዝርራብ መላእ ሕብረተሰብ ብቐንዱ ድማ ወለድን ኮማትን ተረአን ክዕዝዛ ኣዘኻኺራ ኣብቲ ዕለት ንመዋእለ ህፃናት መባእታን ማእከላይን ደረጃን ከምኡውን ላዕለዋይ ደረጃ ትምህርትን ዘገልግል መጽሓፍቲ ከምኡውን ንጥፈታት ዓይነ ስውራንን ግዳያት ዳውን ሲንድሮምን ጽሙማንን ንምርኢት ቀሪቦም እዚ ከምዚ ኢሉ እንከሎ ኣብ ኣትላንታ ሕብራት መንግስታት ኣሜሪካ ዝቕመጡ ኤርትራውያን ናብ ኤርትራ ዝርከባ ኣብያተ ንባብ ኣስታት 20,000 መጽሓፍቲ ብሓገዝ ኣበርኪቶም እቲ ናይ ዝተፈላለዩ ዓውደ ፍልጠት መጽሓፍቲ ድሮን ዝተፈላለዩ ትካላት ኣብያተ ንባብ ክዕደል ተጀሚሩሎም ብትሽዓተ ጉንበት ኣብ ዝተኻየደ ናይ ምዕዳል ስነ ስርዓት እቲ ዝተዓደለ መጽሓፍቲ ኣብ መስርሕ ምምሃርን ምስትምሃርን ዝህልዎ ተራ ቀሊል ከም ዘይኮነ ክግለጽ እንከሎ መንእስያትን ተምሃሮን ብግቡእ ክጥቀምሉ መዘኻኸር ቀሪቦም محدران قصالنتن سرعت ماين موحاس كاب شمون تعددات الزوبا سمينا وقيح بحري استواصو ميتن سسان أبالات كوميتا ماي سلطنات وهيبوم اتي كاب بويا روبيا كادرا ماي حبر دونغول للعلي قد كوبكوبن انبرمن استواصو أبالات كوميتا بقبرن كل حسابن أبحوسي كتما فورس توهاب السلطنة بزعبا وحلل محدرا ماي التحزا حساب سريت ماي مبقتاو تمرتي سرعت قرب ماين كالن زت غالليوم أبالها دولمعات ماي زوبا سمينا وقيح بحري من السيامان القويتو أبتي أقاطعمي أبزس معقل قصالنت قرب ماين محاسن قطابي أطعام ماين محيالن أب كلن قرب ماي توايدلن زلو عدتات تماسسال السلطنات يوهاب كم زلت أيسو كوميتاتات ماي أتاويتاتهم بمعباي ملؤ نايت سجنا وصايتات نمشفان حلفنت كم زلوهم أزخاخيرهم سلطنت بوغنم أبزوهابهم ريتو زأسمو تمرتي أبتحزان محدراك الرماين زهلوا أبركتو قليل كم زيكونا بمحبار توايدلهم نزلو بروجكت ماي قصالنت المحاس قبوك نكنن كقبلهم مخانم أرقاكيتهم تكالات وهبتي أقلقلوت كتمات السنة بقعات استرقاقات أوربات مقبارن زقاتات تكبابي زلاليو استفالاليو حوريتاتات بملتفان تكالقلتي بحفشة قايس دما بفلاي أخول أفلوتو نخهلوهم بايتا بمفتقر أب مدنفع زبيتا وتريزم تروم كتصاوتو مزاخر قريبهم نوندنتن سرحتنياتن وهابتي أقلقلوت تكالات أبستوها بأستمرات سنة بزحاتا قايس انقد بمقانو أبرستي بزحتي نمتبع بين مينيستري توريزم زكاير سعري تكالات وهابتي أقلقلوت أقايشوم زعقبلون مسبحلاو كبرتات تكبابي زلاليلون عدل أم مفتقر كتسعر كمزقبا تقاليتهم أمزازمي نايتي استوهاب أستمرو حلفي ماكل سلطنة هوتيلاتن توريزمن أتو يمانا هيل ماريام أبزس معقل أبتن أزوبات سلاسل زلول معتو مدباتن أبتا كتما زكاين نقداو منقصقاسن نقصرين أبتا كتمان كابي أنزمالالسو أقايش كم زبرخ بمتقاس حبرت سبح فشاه تكالات وابتي أقلقلوه دما بفلاي زقاتات كابي أملاين بزحتي زعدم قرب أقلقلوتن أمهابن أبرتعم كسرحو أزهاخيروم تساتفتو بوغونم زقبروا أوربوتن انقدوتن بمحياش جحاش أقلقلوت مهاب كمون بزحتي مستي كابن زقاتاتن زلالي لبايتا بمفتر نزاقسمو مياو مخري بقبو كتكبرو مخانم قليتهم